ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ማእከል ትካላዊ ብቕዓት ኤርትራ ስትራቴጂያዊ ውጥን ስራሕ ኣብ ምምዕባል ክነጥፍ ምጽንሑ ሓቢሩ። ኣብ ንኡስ ዞባ ጎኘ ኣገልግሎት ምክትታል ቅድመ ሕርሲ ዝሓሸ ዕብየት ኣመዝጊቡ። ኣብ ሽኻ ወግረት ንኡስ ዞባ ኣስማጥ ተሳትፎ ኮም ኣብ ልምዓት ተዘትዩሉ። ቻይና ኣድላዪ ኮይኑ እንተረኺበ ጉዳይ ደሴት ታይዋን ንምፍታሕ ወተሃደራዊ ስጉምቲ ክወስድ እየ ክትብል ኣጠንቂቓ። ዜና ብዝርዝር። እምባትካላ ዝመደበሩ ኣብ ምምሕያሽ ምሕደራ ትካላት ዝነጥፍ ማእከል ትካላዊ ብቕዓት ኤርትራ ኣብ ዝሓለፈ 10 ዓመታት ን45 ህዝባውን መንግስታውን ትካላት ስትራቴጂያዊ ውጥን ስራሕ ኣብ ምምዕባል ዝሕግዝ ስልጠና ከምኡ እውን ንብሉጽ ምሕደራ ዘድሊ ናይ ምኽርን መጽናዕትን ኣገልግሎታት ከም ዝሃበ ሓቢሩ። ግዝያዊ ዳይሬክተር ናይቲ ትካል ዶክተር ኣቤል ሃብተማርያም ንማዕከናት ዜና ኣብ ዝሃቦ ሓበሬታ፣ ከም ኣካል ዳግመ ስርርዕ ላዕለዎት ትካላት ትምህርቲ ኣብ 2006 ዝተመስረተ ማእከል ትካላዊ ብቕዓት ኤርትራ ውዳበን ስርዓተ ስራሕን ትካላት ንምምሕያሽ ብዝሓዞ መደብ ዛጊት ኣብ 10 ሚኒስትሪታት፣ ሽዱሽተ ምምሕዳራት ዞባ፣ ኮሌጃትን 10 ካልኦት ህዝባውን መንግስታውን ትካላት ልዕሊ 1620 ኣባላት ዝተሳተፍዎ ግብራዊ ስልጠና ዝጸንሐ ስርዓተ ምሕደራ ብምኽላስ ስትራቴጂያዊ ውጥን ናይተን ትካላት ኣብ ምምዕባል ከም ዝተሓጋገዘ ኣብሪሁ። ኣብ ኮሌጃት ብዓውዲ ምሕደራ ትምህርቲ ዝወሃብ እንተኾይኑ ኣገዳስነት ምቋም ናይዚ ማእከል እዚ እንታይ እዩ ዝብል ሕቶ ዝቐረበሉ ዶክተር ኣቤል፣ እቲ ማእከል ናብ ውልቀ ሰባት ዘይኮነ ናብ ትካላት ዕላማ ዝገበረ ምዃኑ፣ ተልእኾኡ ድማ ኣብ መንግስታዊ፣ ህዝባውን ብሕታውን ትካላት ዘሎ ምሕደራን ዝወሃብ ኣገልግሎትን ብዓይነት እናተመሓየሸ ብምኻድ ኣብ ዝበለጸን ዘዕግብን ደረጃ ክበጽሕ ምድራኽ ከም ዝኾነ ኣረዲኡ። ምሕደራ ቀጻሊ ምምሕያሽ ዝጠልብ መስርሕ እዩ ዝበለ ዶክተር ኣቤል፣ እቲ ማእከል ዝኽተሎ ኣገባብ ስልጠና ነቲ ስራሕ ዘካይዱ ኣባላት ብምኽሪ ኣሰልጠንቲ ብስነ ፍልጠታዊ መንገዲ ዝጸንሐ ኣሰራርሕኦም ብልጫታቱን ጉድለታቱን ባዕሎም ከም ዝግምግሙ ብምግባር ክቕየርን ክመሓየሽን ዝግብኦ ዓውድታት ምንጻርን ምውሳንን ከም ዝኾነ ብተወሳኺ ኣነጺሩ። እቲ ማእከል ብዘይካ ኣብ ስልጠና ብጠለብ ዓማዊል ኣብ ኣገልግሎት መጽናዕትን ምኽርን እውን ከም ዝነጥፍ ጠቒሱ ድማ፣ ማዕረቲ ንካልኦት ትካላት ዝህቦ ኣገልግሎት ዘለዎ ሕጽረትን ብድሆታትን ብምፍታሕ ዓቕሚ ሰቡን መሳለጢኡን ንምምዕባል ብቐጻሊ ዝስርሓሉ ዘሎ ጉዳይ ምዃኑ ብምግላጽ፣ ተራ ህዝባዊ ርክባት ናይቲ ማእከል ምሕያልን ፋይናንሳዊ ስርዓትን ናይ ስነዳ ኣገባባትን ምምዕባልን ናይ ቀረባ መጻኢ መደባቱ ምዃኖም ኣፍሊጡ። ዶክተር ኣቤል ሃብተማርያም ኣብ መወዳእታ ብዛዕባ ጽልዋ ናይቲ ክወሃብ ዝጸንሐ ስልጠና ናይ ምኽርን መጽናዕትን ኣገልግሎታትን ኣብ ዝሃቦ መብርሂ፣ ነዚ ንምግምጋም መጽናዕቲ ተኻይዱ ምንባሩ ብምግላጽ፣ ምምሕያሽ ስርዓተ ምሕደራ ዘየቋርጽ መስርሕ ምዃኑ፣ ኣፍልጦን ንቕሓትን ኣብ ምዕባይ ዓብዪ ኣበርክቶ ከም ዝገበረ፣ ነቲ ዝተዋህበ ስልጠና ተኸቲለን ስትራቴጂያዊ ውጥን ዘዳለዋ ትካላት ምርኣይ ድማ ንውጽኢታውነቱ ዘመልክት ምዃኑ ኣረዲኡ። ጥዕና ክረክብ ክካየድ ብዝጸንሐ ንጥፈታት ኣብ ኣገልግሎት ምክትታል ቅድመ ሕርሲ ዝሓሸ ዕቤት ከም ዝተመዝገበ ተሓቢሩ። ሓላፊ ማእከል ጥዕና እቲ ንኡስ ዞባ ነርስ ብሃበሎም ጥዕምዝጊ ንኤሪና ኣብ ዝሃቦ ሓበሬታ፣ ኣብ ጎኘን ተካውዳን ኣብ ዝተደኮና ክልተ ትካላት ጥዕና ብዝወሃብ ዘሎ ኣገልግሎትን ብዝካየድ ዘሎ ጎስጓስን ከም ዓሶ ዝኣመሰሉ ተመሓላለፍቲ ሕማማት ኣብ ትሕቲ ቁጽጽር ክኣትዉ ከም ዝኸኣሉ ኣረዲኡ። ኣብ ምክትታል ጥዕና ኣደን ህጻንን ከምኡውን ኣብ ሸፈነ ክታበት ዓብዪ ግስጋስ ከም ዝተመዝገበ፣ ምስ ናይ ዝሓለፈ ዓመታት ብምንጻር ድማ ብፍላይ ምክትታል ቅድሚ ሕርሲ ናብ 80 ሚእታዊት ከም ዝዓበየ ኣነጺሩ። ኣብቲ ንኡስ ዞባ ብጉድለት ጽሬት ዝመሓላለፉ ሕማማት ናብ ዝተሓተ ደረጃ ክወርዱ ውሁድ ወፈራ ክካየድ ከም ዝጸንሐ ዝሓበረ ነርስ ብሃበሎም፣ ከም ውጽኢቱ 14 ዓድታት ምሉእ ተጠቃምነት ዓይኒ ምድሪ ኣረጋጊጸን ክእውጃ እንከለዋ፣ 28 ዓድታት ድማ ኣብ መስርሕ ከም ዘለዋ ብተወሳኺ ኣፍሊጡ። ኣብ ምምሕዳር ከባቢ ሽኻ ወግረት ንኡስ ዞባ ኣስማጥ ብዛዕባ ክትግበሩ ተወጢኖም ዘለዉ ልምዓታዊ መደባትን ተራ ኮምን ዝዝቲ ርክብ ኣብ ዝሓለፈ ሰሙን ተኻይዱ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ክትግበር ተወጢኑ ዘሎ መደባት ብቐንዱ ኣብ ምድንፋዕ እቶትን እቶታውነትን ምዃኑ ብምግላጽ፣ ነፍሲ ወከፍ ሓረስታይ መሬቱ ብግቡእ ክከናኸንን ክዛልን፣ ቅድሚ ክራማት ድማ ምድላዋቱ ንማሕረስ ከጻፍፍን ኣዘኻኺሩ። ነበርቲ ብወገኖም ኣብቲ ዝትግበር ዘሎ መደባት ምዕቃብ ሓመድን ማይን ብሓፈሻ ኣብ ምዝላይ ግራውቲ ድማ ብፍላይ ኣበርቲዖም ከም ዝሰርሑ ብምርግጋጽ ጸገም ስተ ማይን ኣገልግሎት መጓዓዝያን ዝፍትሓሉ ኩነታት ክድለ ከምኡውን ብኮም ዝካየድ ዘሎ ምትዕራይ መስመር ብማሽነሪ ክስነ ተላብዮም። ብኻልእ ወገን ድማ 120 ወለዲ ተምሃሮ ኣሕዳሪት ቤት ትምህርቲ ኣስማጥ ኣብ ዝተሳተፍዎ ርክብ ኣብ ገስጋስ ትምህርትን ዘሎ ብድሆታትን ከም ዝዘተዩ ወኪል ኤሪና ካብቲ ቦታ ገሊጹ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ኣብቲ ኣጋጣሚ ምቁራጽ ንምክልኻል ወይ ንምግታእ ምምሕዳር ንኡስ ዞባ ምስ ጨንፈር ሚኒስትሪ ትምህርቲ ዞባ ዓንሰባን ኮሚቴ ወለድን ብምትሕብባር ኣብ ምእራሙ ክነጥፉ ምዃኖም ኣብሪሁ። እዚ ድምፂ ሓፋሽ ኤርትራ እዩ። ቅድሚ ሳልስቲ ኣብ ናይጄርያ ብዝተኻየደን ቀቢላዊ መልክዕ ከም ዘለዎ ዝተገልጸን መጥቃዕቲ ብውሕዱ 19 ሰላማውያን ሰባት ከም ዝተቐትሉ ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ገሊጸን። በቲ ኣብ ማእከላይ ሸነኽ እታ ሃገር ኣብ ዝርከብ ቤተ ክርስቲያን ዝተኻየደ መጥቃዕቲ ዓሰርተታት ከም ዝቖሰሉን ብውሕዱ ድማ 50 ኣባይቲ ከም ዝተቓጸለን እቲ ሓበሬታ ብተወሳኺ ኣረዲኡ። ነቲ መጥቃዕቲ ዝኾነነ ፕረዚደንት መሓመዱ ቡሃሪ ኣብ ልዕሊ ፈጸምቱ ከቢድ መቕጻዕቲ ክውሰድ ምዃኑ ገሊጹ ኣሎ። ኣብ ምዕራባዊት ሃገር ናይጄርያ ብዝካየድ ቀቢላዊ ግጭት ህይወት ብዙሓት ሰባት ከም ዝጠፍእ ዝጠቐሱ ጸብጻባት ነቲ ብሰንኪ ሽበራዊ ጉጅለ ቦኮ ሓራም ዝተፈጥረ ጸጥታዊ ስግኣት የጋድዶ ከም ዘሎ ብተወሳኺ ይገልጹ። ኣብ ከባቢ ደሴት ታይዋን ክካየድ ዝቐነየ ወተሃደራዊ ልምምድ መንግስቲ ቻይና ኣድላዪ ኮይኑ ምስ ዝረኽቦ ጉዳይ እታ ደሴት ንምፍታሕ ወተሃደራዊ ስጉምቲ ክወስድ ከም ዝኽእል ንጹር መልእኽቲ ንምትሕልላፍ ዝዓለመ ምዃኑ ኣፈኛ መንግስቲ ቻይና ትማሊ ኣፍሊጡ። እቲ ኣፈኛ ነዚ ዝገለጸ ሓይሊ ባሕሪ ቻይና ኣብ ዝሓለፈ ሰሙን ኣብቲ ተኣፋፊ ምዃኑ ዝግለጽ ዘሎ ወሽመጥ ታይዋን ብቐጥታዊ ተኹሲ ዝተሰነየን ሓያሎ ነፈርቲ ኲናት ዝተሳተፈኦን ወተሃደራዊ ልምምድ ኣመልኪቱ ኣብ ዝሃቦ ሓበሬታ እዩ። መንግስቲ ቻይና ንጉዳይ ደሴት ታይዋን ብሰላማዊ መንገዲ ንምፍትሑ ከም ዝመርጽ፣ እቶም ንምንጻል ዝጽውዑ ዘለዉ ሓይልታት ዘቕርብዎ ዘለዉ ጻውዒትን ዝወስድዎ ዘለዉ ስጉምትታትን ምስ ዝቕጽል ግን፣ ጋጽ ሓይሊ ካብ ምጥቃም ዓዲ ከም ዘይውዕል ኣስሚሩ ኣሎ። ደሴት ታይዋን ልኡላዊት ኣካላ ምዃና እትገልጽ ቻይና፣ ኣሜሪካ ምስታ ደሴት እተካይዶ ዲፕሎማስያውን ወተሃደራውን ዝምድና ንልኡላውነታን መሬታዊ ሓድነታን ዝጻረር ምዃኑ ብምሕባር፣ ብወተሃደራዊ መዳይ ከይተረፈ ንምፍትሑ ድልውቲ ምዃና ብተደጋጋሚ ከተጠንቅቕ እያ ጸኒሓ። ባይቶ ኣሜሪካ ኣብ ዝሓለፈ ወርሒ ለካቲት ንደሴት ታይዋን ወተሃደራዊ ኣጽዋር ክሸጠላ ምውሳኑ ዝፍለጥ እዩ። ጉዳይ ደሴት ታይዋንን ኣሜሪካ ተካይዶ ዘላ ምትእትታውን ድማ ሓደ ካብ ቀንዲ ንቻይናን ኣሜሪካን ዘቃራሕነን ዘሎ ጉዳይ ምዃኑ ተንተንቲ ይሕብሩ። ሩስያ ኣብ ቀረባ እዋን ዝተራቐቐ ጸረ ሚሳይል ኣብ ሶርያ ክትተክል ምዃና ሚኒስትሪ ምክልኻል እታ ሃገር ትማሊ ኣብ ዘውጽኦ መግለጺ ኣፍሊጡ። እዚ ጥራይ ዘይኮነ፣ ዓቕሚ ቴክኖሎጂ ጸረ ሚሳይል ሩስያ ንምምዕባል ነቲ ኣብ ዝሓለፈ ቀረባ እዋን ኣሜሪካ ኣብ ልዕሊ ሶርያ ዝተኮሰቶ፣ እንተኾነ ግን ከይተባርዐ ዝተረፈ ቶምሆክ ዝተባህለ ሚሳይል ትመራመረሉ ከም ዘላ ሚኒስትሪ ምክልኻል ሩስያ ሓቢሩ። እዚ ከምዚ ኢሉ እንከሎ፣ ኣብ ሶርያ ዝንቀሳቐሱ ዕጡቓት ዝውንንወን ዝነበሩ ክልተ ሰብ ኣልቦ ነፈርቲ ኣብ ሶርያ ዓስኪሩ ብዝርከብ ሰራዊት ሩስያ ከም ዝተማረኻ ሚኒስትሪ ምክልኻል ሩስያ ብተወሳኺ ገሊጹ። ብኻልእ ወገን ድማ፣ ሩስያ ኣብ ሶርያ ክትክተሎ ማለት ክትተኽሎ ወጢና ዘላ S-300 ዝተሰምየ ጸረ ሚሳይል ኣብ ልዕሊ ነፈርታ ሓደጋ ምስ ዘውርድ ከተዕንዎ ምዃና እስራኤል ኣጠንቂቓ ኣላ። ይኹን እምበር፣ እስራኤል ምስ ሩስያ ዝጸንሓ ዲፕሎማስያዊ ዝምድና ብጽቡቕ ይቕጽል ከም ዘሎ እያ ትገልጽ። ኣብ መፋርቕ ናይዚ ወርሒ እዚ ኣብ ልዕሊ ዒላማን መንግስቲ ሶርያ ዝተኻየደ መጥቃዕቲ ሚሳይል ኣብ መንጎ ሩስያን ሃገራት ምዕራብን ንዝጸንሐ ዘይምቅዳው መሊሱ ከም ዘጋድዶ ተንተንቲ ይገልጹ። እዚ ከምዚ ኢሉ እንከሎ፣ መጻኢ ሶርያን እቲ ዞባን ንምሕጋዝን ፊናንሳዊ ምወላ ንምርካብን ዝዓለመ ኣህጉራዊ ዋዕላ ብተበግሶ ሕቡራት ሃገራትን ኤውሮጳዊ ሕብረትን ካብ ትማሊ ኣትሒዙ ኣብ ከተማ ብራስልስ ቤልጂም ይካየድ ከም ዘሎ ተሓቢሩ። ኣብቲ ዋዕላ በቲ ሻውዓይ ዓመት ቁጺሩ ዘሎ ግጭት ሶርያ ዝተመዛበሉ፣ ከምኡውን ናብ ጎረባብቲ ሃገራት ዒራቕ፣ ሊባኖስ፣ ዮርዳኖስን ቱርክን ተሰዲዶም ዝርከቡ ሶርያውያን ዝውዕል ሰብኣዊ ሓገዛት ክገብሩ ትጽቢት ይግበር ኣሎ። እንተኾነ ግን፣ ሕቡራት መንግስታት ኣሜሪካን ኤውሮጳዊ ሕብረትን መንግስቲ ባሻር ኣልኣሳድ ስልጣን ምስ ተቃወምቲ ሓይልታት ክማቐል ፍቓደኛ ክሳብ ዘይኮነ፣ ንዳግመ ህንጻ ሶርያ ዘድሊ ምወላ ከም ዘይገብራ ይገልጻ ብምህላወን፣ እቲ ኣህጉራዊ ዋዕላ ዕላምኡ ክወቅዕ ዘሎ ተኽእሎ ትሑት ምዃኑ ተዓዘብቲ ይገልጹ። ቱርክን ዮርዳኖስን ዝርከበን ዝበዝሑ ስደተኛታት ሶርያ ዓቂበን ዘለዋ ሃገራት፣ እቲ ኩነታት ከቢድ ጾር ኮይንወን ከም ዘሎ ብምግላጽ፣ ኣህጉራዊ ሓገዝ ክግበረለን ክጽውዓ ምጽንሐን ዝፍለጥ እዩ። ኣቐዲሙ ኣብ ዝተኻየደ ተመሳሳሊ ኣህጉራዊ ዋዕላ፣ መብጽዓ ዝኣተዋ ሃገራት መብጽዐን ከም ዘየተግበራ ጸብጻባት ሕቡራት ሃገራት የነጽሩ። በዚ ድማ እዚ ሕጂ ዝካየድ ዘሎ ኣህጉራዊ ዋዕላ እውን ካብ ሃልኪ ማዕከናት ዜና ሓሊፉ ዘምጽኦ ፋይዳ ኣዝዩ ትሑት ምዃኑ እዮም ምስቲ ኩነታት ቅርበት ዘለዎም ተንተንቲ ዝገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ማእከል ትካላዊ ብቕዓት ኤርትራ ስትራቴጂያዊ ውጥን ስራሕ ኣብ ምምዕባል ክነጥፍ ምጽንሑ ተሓቢሩ። ኣብ ንኡስ ዞባ ጎኘ ኣገልግሎት ምክትታል ቅድሚ ሕርሲ ዝሓሸ ዕብየት ተኣመዝጊቡ። ኣብ ኣሸኻ ወግረት ንኡስ ዞባ ኣስማጥ ተሳትፎ ኮም ኣብ ልምዓት ተዘትዩሉ። ቻይና ኣድላዪ ኮይኑ እንተረኺበ ጉዳይ ደሴት ታይዋን ንምፍታሕ ወተሃደራዊ ስጉምቲ ክወስድ እየ ክትብል ኣጠንቂቓ። ዜና በዚ ይፍጸም።